ሰኔት ኣሜሪካ ሓውኪናት ኢራን ሰራዊት ክስሕብ ወሲኑ ፕሬዝደንት ዶናልድ ትራምፕ ሰራዊት ኣሜሪካ ሓውኪናት ኢራን ክስሕብ ዘግድድ ውሳኔ ሰኔት ኣሜሪካ ብኣብዝሓ 48 ድምፂ ጽዲቑ እዚ ውሳኔ ክልቲአን ሃገራት ኣብ ስዊዘርላንድ ቋሚ ተኹሲ ደው ንምባል ዝዘራረባሉ ዘሎ እዋን ዝተፈጸመ ኮይኑ እቲ ዝርብ እንተፈሺሉ ኣሜሪካ ኣብ ካልእ ኩናት ከይተኣቱ ዝዓለመ እዩ ፕሬዝደንት ትራምፕ ወገኑ ነቲ ውሳነ ኣዝዩ ደንጊን ትርጉም ኣልዎን ክብል ነቒፍዎ ንጻዕርታ ሰላም ማእከላይ ምብራቅ ዕንቅፋት ክብል ድማ ተዛሪቡ ከም ዝፍለጥ ፕሬዝደንት ዶናልድ ትራምፕ ዝለዓለ ቬቶ ፓወር ስለዘለዎ ነዚ ውሳነ ውድቕ ገይሩ ናይ ባዕሉ ስጉምትታት ክወስድ ተኽእሎ ኣሎ ኣሜሪካ ብመንገዲ ግብጽ ቀርና ኣፍሪቃ ዝረአ ዘሎ ምዕባለታት ኣመልኪታ ሓበራዊ ተወፋይነት ከም ተረጋግጽ ኣፍሊጣ ከም ኣካል ናይታ መንጎ ግብጽን ኣሜሪካን ናብ ሕድሕዳዊ ረብሓ ዘለዎ ምንዘባዊ ጉዳያትን ዝካየድ ዘሎ ምምኻርን ምውሃድን ሚኒስተር ጉዳያት ወፃኢን ኣህጉራዊ ምትሕግጋዝን ዶክተር ባድር ዓብደልዓጢ ብሰንበት 21 ሰነ ምስ ላዕለዋይ ኣመኻሪ ፕሬዝደንት ኣሜሪካ ጉዳያት ዓረብን ኣፍሪቃን ማሳድ ቦሎስ ኣብ ኩነታት ቀርና ኣፍሪቃ ምዝታዩ ማዕከናት ዜና ገሊፀን ብመሰረት ወግዓዊ ወሃቢ ቃል ሚኒስተር ጉዳያት ወፃኢ ኣምባሳደር ታሚም ካላፍ ዝሃቦ መግለጺ ክልቲኦም ወገናት ዕምቆት ዝምድና ግብጽን ኣሜሪካን ከም እውን ኣብ ዝተፈላለዩ ጽላታት ክልቲኦም ምትሕብባር ዝረአ ዘሎ እወንታዊ ናህሪ ከም ዘስመሩሉን እዚ ድማ ጎኑ ዋዕላ ጉጅለ ሸውዓተ መንጎኦም ዘካየድዎ ኣኼባ እወንታዊ ምትሕብባር ወይ ምርድዳእ ከም ዘሎ ዘንጸባርቕ ምዃኑ ገሊጹ ንሱ ስዒቡ ትኽልቲያዊ ዘርባ እዋናዊ ዝተፈላለዩ ዞባዊ ምዕባለታት ጉዳይ ሱዳን ሊብያን ቀርና ኣፍሪቃን ከም ዝገምገሙ እውን ሓቢሩ ኣምባሳደር ታሚም ወሲኹ ሚኒስተር ባድር ዓብደልዓጢ ብመሰረት ቀጥታዊ መቐጸልቲ ሃገራዊ ድሕነት ግብጺ ኣብቲ ዞባ ጸጥታን ምርግጋእን ምዕቃብ ኣገዳሲ ከም ዝኾነ ፍሊጡ ሚኒስተር ባድር ዓብደልዓጢ ከምቲ ኣብ ወርሑ ግንቦት ኣስመራ ታሪካዊ ዑደቱን ብፕሬዝደንት ኢሳያስ ተመርሐ ላዕለዋይ ልኡኽ ኤርትራ ዝገበሮ ዑደት ምስ ሚኒስተር ዑስማን ሳልሕ ብሓባር ኮይኑ ንመንግስታዊ ትካላት ምሕጋዝ ሓድነት መግዛእታዊ ሉዓላውነት ሃገራት ኣብቲ ዞባ ምሕላው ከም ዘድልን ከምኡ ሉዓላውነት መንግስቲ ዘዳኽም ወይ ንዞባዊ ምርግጋእ ኣብ ሓደጋ ዘእቱ ዝኾነ ይኹን ተግባራት ምንጻግ ዝብሉ መግለጽታት ኣብቲ ምስ ኣመኻሪ ትራምፕ ዝገበሮ ኣኼባ ደጊሙ ገሊጹ እዚ መግለጽቲ ሚኒስተር ባሕሪ ክብል ንዝሓገየ ሰልፊ ብልጽግና ዳግማይ ተስፋ ዘቑረጸ መልእኽቲ ከም ዝኾነ እዩ ተገሊጹ ካልእ ኣብዚ ብሰንበት ኣብ ካይሮ ዝተኻየደ ኣኼባ ግብጽን ኣሜሪካን ከምቲ ትራምፕ ምግዳፍ ፈለግና ኢል ንግብጽ ሓደገኛ ምዃኑን ንምፍትሑ ኣብ ጎኒ ኣልሲሲ ከም ዝኾነ ዝገለጹ ሕጂ እውን እንተኾነ ኣብዚ ምስ ኣመኻሪኡ ዝተገብረ ኣኼባ ሚኒስተር ባድር ዓብደልዓጢ ኣብ ምብራቃዊ ተፋሰስ ፈለግና ኢል ንኣህጉራዊ ሕጊ ዝጥሕስ በይናዊ ስጉምትታት ሃገሩ ከም ትነጽጎ ደጊሙ ብምጥቃስ ማያት ፈለግና ኢል ንግብጽ ናይ ህላዊ ጉዳይ ምዃኑ ደጊሙ ኣስሚሩሉ ላዕለዋይ ኣመኻሪ ፕሬዝደንት ኣሜሪካ ጉዳያት ዓረብን ኣፍሪቃን ማሳድ ቦሎስ ብወገኑ ምስ ሚኒስተር ባድር ዓብደልዓጢ ብሉጽ ዘተ ከም ዘካየደን ንነባር ሓይሊ ስትራቴጂካዊ ሽርክነት ኣሜሪካን ግብጽን ከምኡውን ኣብቲ ዞባ ሰላምን ጸጥታን ብልጽግና ንምስፋሕ ሓበራዊ ተወፋይነት ኣሜሪካ ደጊመ የረጋግጽ ክብል ኣብ ማሕበራዊ መራኸቢታቱ ኣስፊሩሎም ገዛእ ሰልፊ ኢትዮጵያ ናይ ሚኒስተር ጉዳያት ወፃኢ ጌዲዮን ጢሞቴዎስ መድረኽ ከም ምኽንያት ዘቕረቦ መግለጺ ትኽክለኛ ሓሳባት ክሕባእ ከም ዘይኽእል ተገሊጹ ሚኒስተር ጉዳያት ወፃኢ ጌዲዮን ጢሞቴዎስ ኣብ ዝቐረበ እዋን ኣብ ለንደን ኣብ ዝርከብ ቻታም ሃውስ ኣብ ዝተዳለወ መድረኽ ንጉዳይ ህርፋን ባሕሪ ሰልፊ ብልጽግና ዝምልከት መድረኽ ምሃቡ ዝዝከር እዩ ነሲዑ ብመንገዲ ኢንስቲትዩት ጉዳያት ወፃኢት ሃገር ኣቢሉ እቲ ሰልፊ ንመደረት ሚኒስተር ኣብ ባሕሪ ዘለዎ መርገፂ ከም ዝቐየረ ተገሊጹ ክትርጎም የብሉን ክብል ንዝሃቦ ምኽንያት ፈጻሚ ጉዳያት ኤምባሲ ሃገር ኤርትራ ኣብ ኢትዮጵያን ቋሚ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ሓፂር መልሲ ይብሉ ኣቶ ቢንያም ንምኽንያት ሰልፊ ብልጽግና ብውሕድ ቋንቋታት ተደጋጋሚ ናይ ምጥቃዕን ምፍራሕን ብህሎታት ዘደናገር ወይ ሕድሕዱ ዘይሰማማዕ ተጻራሪ መግለጽታት ክሕባእ ወይ ቅቡል ክገብሮ ከም ዘይኽእል ኣብ ማሕበራዊ መራኸቢታቱ ብዘስፈሮ ጽሑፋት ተሓሳሲቡ ሚኒስተር ጉዳያት ወፃኢ ጌዲዮን ጢሞቴዎስ ኣብቲ 17 ሰነ ኣብ ዝሃቦ መድረኽ ድሌት ኣፍ ደገ ባሕሪ ሰልፊ ብልጽግና ንሃገራዊ ልምዓት ጉዳይ ከም ዝኾነን ከምኡውን ድሌት እምበር ናይ ግጭት መበገሲ ኣይኮነን ክብል ካብቲ ናይ ቅድሚ ሕጂ ክህቦ ጸንሐ ጨርሖታት ፍልይ ብዝበለ መግለጺ ኣስሚዑሉ ነይሩ ኣሜሪካ መንጎ ኤርትራን ኢትዮጵያን ወታደራዊ ግጭት ከይፍጠር ትጻዕር ምህላዋ ተሓቢሩ ኣሜሪካ ምስ ስትራቴጂካዊ ክፋል ቀይሕ ባሕር ኣገዳሲ መተሓላለፍ መስመር ትውንን ኤርትራ ጸንሓ ሓርፋፍ ዝምድና ናብ ኑር ንምምላስ ጀመረቶ ተበግሶታት ብሰንኪ ኣብ ልዕሊ ኢራን ዝወሰደቶ ሓደገኛን ኣህጉራዊ ቅልውላው ዘስዓበን ኩናት ዳግማይ ብቕጽበት ከይበራበራ ትሰርሓሉ ዘላ እዋን ምምሕዳር ትራምፕ ኣብ መንጎ ኢትዮጵያን ኤርትራን ኩናት ንኸይፍጠር ይሰርሕ ምህላው ተገሊጹ ብመሰረት ሰሙናዊ ሕታም ናይ ዓባይ ብሪጣንያ መጽሔት ዘ ኢኮኖሚስት እቲ ምምሕዳር ዝኽተሎ ዘሎ ስትራቴጂ ኣብ ዲፕሎማሲያዊ ውህደት ምትብባዕን ኣገዳሲ ጸቕጥን ዝተመርኮሰ ከም ዝኾነ ገሊጻ ኣሜሪካ ኣብ ቀርኒ ኣፍሪቃ ብፍላይ ካብ መንጎ ጎረባብቲ ሃገራት ኤርትራን ኢትዮጵያን ድሕሪ 10 ዓመታት ተፈቲሑ ዝነበረ ዲፕሎማሲያዊ ጸገማት ዳግማይ ብሃገራዊ ሉዓላውነት ዝጥሕስ ድሌታት ኣፍ ደገ ባሕሪ ናብ ዝነበረ ሓርፋፍ ዝምድና ተመሊሱ ኣብ ዘለወሉ እዋን ምምሕዳር ትራምፕ ኣብ ቁጠባን ንግዳዊ ረብሓታት ዕድላት ወፍሪ ከምኡውን ምርግጋእ ንምስፋሕ ልምዓታዊ ሓገዝ ምቕራብን ንኽልቲኡ መንግስታት እዘን ሃገራት ልዑል ደረጃ ዘለዎ ክልቲያዊ ጽምዶን ዘተባብዕ ሕጋውነት ምሃበን ከምኡውን ሰላማዊ ምትሕብባር ንምልዋጥ ዝጸንሐ ቁጠባዊ እገዳታት ክልዓል ዝኽእለሉ ኣገባባት ይኽተል ከም ዘሎ እታ መጽሔት ብሓፈሻ ረዲኣ
እዚ ከምዚሉን ከሎ ስደተኛታት ኣብ ምብራቅ ኣፍሪቃ ናይ 27 ቢልዮን ዶላር ዕዳጋ ፈጢሮም ተባሂሉ ሓላፊት ባንክ ፋይናንሳዊ ልምዓት ኡጋንዳ ብዝገለጸቶ ሓበሬታ ስደተኛታት ናይ 27 ቢልዮን ዶላር ዝበጽሕ ናይ ዕዳጋ ዕድላት ክፈጥሩ ከም ዝኽእሉ ዘሲዝን ዝተባሃለ መርበብ ሓበሬታ ገሊጹ እቲ ሓድሽ ሓበሬታ መላእ ምብራቅ ኣፍሪቃ ዝርከቡ ውሽጢ ዓዲ ዝተመዛበሉን ኣብቲ ዞባ ናብ ዝርከባ ሃገራት ዝተሰደዱን ዓመታዊ ከባቢ 27 ቢልዮን ዶላር ዝግመት ቁጠባዊ ንጥፈታት ከካይዱ ከም ዝበቕዑ ኣረዲዩ እቲ ብምትሕባር ምስ ኡጋንዳ ዝመደቡ ኣማሁሮ ዝተባሃለ ትካል ባንኪ ካምፓኒ ጉጅለ ኡጋንዳ ፋይናንሳዊ ምምዕባል ዝተኻየደ መጽናዕቲ ካብ ሃገሮም ዝተመዛበሉ ዜጋታት ኣብ ንግድን ሕርሻን ወሃብቲ ኣገልግሎትን ኣብ ዝኣመሰለ ጽላታት ብምስታፍ ቁጠባ ናይቲ ዞባ ምንቅስቓስ ኣበርክቶ ይገብሩ ከም ዘለዉ ኣረዲዩ እዞም ስደተኛታት ብዝገብርዎ ዘለዉ ኣበርክቶ ከዓ ኣብ ምብራቅ ኣፍሪቃ ዓመታዊ ናይ 27 ቢልዮን ዶላር ዝበጽሕ ዕድላት ክፈጥሩ ክኢሎም ከም ዘለዉ እቲ መርበብ ሓበሬታ ሒዝዎ ዝወፀ ጸብጻብ ገሊጹ بخال زينا دما والقايت سراوت نخينات يدالو خمزلو تغليصو جنرال برهان بقاله وان ازاز تزاز سمين معرابا والقايت صنع وتادرو اخيبا خمزكايده تغليصو ابتا اخيبا كونريل دمق زود حويسو اب تحت خلال محراز نور مرحت من محدارات كمسترخو تغليصو ازاب زقون الاوان دما هيمان رايتس واتش سبسلطان حوحات لحزب تግራይ وتادرو علاماتاتهم كدغف خغدد يبلو من كبلات حساسيبو نام حدرتن سبسلطان كلل تግራይ ملكيتو هيمان رايتس واتش اوزوصو مغلصي بغديتا وتادرو ململا قدن تقامت ناي مقطع سفيح سلطان زهب اواج اوصيم الله كبل كسيسو بمخنيات معلت سماعات لعل 1300 ابالات ماكل تعليم هاجراو اغلغلوت سوا عمق ابر سماعات وعوع حزبا وفري اكايدوم اتم ابالات نتقصر بمحداس اوان بمتكالن صريت كباب بمكيادن نمسوات جغان سماعاتنا زلوم حيال مغلص مسغانان مبصعوم نمحداس زلوم قراصنتن غليصوم كمزيوم زبولا ملا ايرتران وصا هاجراتن زكايد زلو نطفتات نتنبار منفسن صنعاتن حزبنا زنصوارقيوم እዚ ከምዚሉን ከሎ ኣምባሳደር ራጅ ከማል ምስ ኮሚሽነር ባህልን ስፖርትን ሃገር ኤርትራ ክቡር ኣምባሳደር ዘመደ ተኸለ ተረኺቡ ክልቲኦም ወገናት ኣብ መንጎ ክልቲአን ሃገራት ዓውድታት ስነ ጥበብ ባህሊ ሲነማ ስፖርትን ካልኦት ምስ ዝተኣሳሰሩ ጽላታትን ዘሎ ክልቲያዊ ምትሕብባርን ምልውዋጥን ንምድንፋዕ ብዝምልከት ፍርያም ዘተ ኣካይዶም أمبرا ليبيا زمدبرو خالي منغست زيغاتا السودان إيرترا إثيوبيا صوماليا نابت هاجر كياتو زخلكل حدش أواجا وطي خبل معكن زينا رويترز حبيرو نحدا منغستاو منጭ تقيسو أبزرغو حصبصاب رويترز ازو سنه تاتاتو وصاتنياتات ناب ليبيا نمخلاص زعلم مخاني نصر اتي ابتا خاليت زعبيت كتما ليبيا زخونت بينغاز زمدبرو حدا خنف ناي تبكلته تمقيد زل منغست ليبيا بسولس أبزو أواج زيغاتات إيرترا السودان إثيوبيا صوماليا بخلو ناي مريت بحرن أيرن معاصو ناب غزات ليبيا مئتاو تخلكيلو مالو يبل يغن بر أبالات دبلوماساون قنصلاون تلوخطات سدرابيتومن كمونا عودة تمرتن حكمنا زنطفو سرحتنياتات حقاونا يسرحو علن فقادن كاب زملكتا أكال تقريبا كاب زقدا نصا مخانم ات أواجرد بوسا محمد زمرح منغست بنغازي مستن مبرعاون سفيح شنخ دباون كفال ليبيا زقوطاطر وتادرو أزاز جنرال كليفة حفتار كيدان زلوويو بانصار ات بحبرات هاجرات افلطو زلوون اب 2021 ناب سلطان زمصن بعبد الحميد دبيبا زمرح منغست مدبرو اب رأس ختمات تريبولي زغبر مخاني فلات ازنابت اواج اجدا تطقيسن زلو 4 هاجرات قرن افريقا مبغسنايتون بسنك بوليتيكاون صطاون زي مرغغا وجه ጭቆናን ቁጠባው ድኽነትን ሃገሮም ራሕሪሖም ስደዱ ኣማይታ ሸሓት ዜጋታት እየን ብፍላይ ኣብ ዝዋን ኣብ ሱዳን ዝካየድ ዘሎ ደማዊ ኺናት ኣብ ኢትዮጵያ ዘሎ ፖለቲካውን ጸጥታውን ቀልውላው ከምኡውን ኣብ ኤርትራ ዘሎ ፖለቲካ ኣብ ሶማልያ ዘሎ ስእነት ርግኣትን ነዞም ዜጋታት ናብቲ ኣዝዩ ሓደገኛ ዝኾነ ምድረበዳ ሰሃራ ብምቁራጽ ናብ ሊብያ ዘምርሕ ጉዕዞ ስደት ይደፍኦም ኣሎ ክብል ይገልጽ أباطع استسرح نصا زوبا أب سفيح قطبا إيرترا قدا كهلويو أهقراو معرفة نفرت متصوع حويسو 5,000 هكتار استوالد نصا ناي دغ وفر بمسحاب قطبا إيرترا نمعبال زلعله قدا ختصاوت كم زخل تحبيرو منغست إيرترا نمعبال درخيت نمفتارا بنحاس 2001 نباطعن عسبن كم قطبا ونصا زوبا بمراي أواج أوطيو أتمسرح خاب 2006 كم استبغاغس سنداتو ناي نصا زوبا يملكتو أزناي نصا زوبا إندستري علي مقصال ناي وصا وفر نمسحاب ناي صنع لوجستيك مكففال عسان زمن أبزول صلاتات بمتكوار استوادد أيو إزي باطع زركا ماكل نصا زبان ناي كونتينر كالي مسرحاتن حويسو مساو قراو معرفة نفرت متصوع بموهاد مدبات خسالت صنح مخاني حبر نصا زوا باطع بسنك حصرات قرباتن استفلالي مخنياتاتن اتخهو زغبو اغلغلوت كام مبركات بخيرو خم صنح زفلط ايو إيرترا مستم زلو حدش مدرخ صلوا إيرترا بزباون علماون مدرخات بقمت بمتاو اغلغلوت نصا زوا باطع كهبوم زخ ربحاتات رحق مخانو كيلاتات يحبرو باطعنا أوروبا آسيا
ኣፍሪቃ ዘለዋ ጂኦግራፊያዊ ቁርብነት ኣብ ግምት ብምእታው ነፃ ዞባ ባፅዕ ናይ ስራሕትን ወፍርን ዕድላት ብምፍጣር ቁጠባ ኤርትራ ንምዕባይ ልዑል ግደ ክጻወት ምዃኑ ክኢላታት ቁጠባ ዝህብዎ መግለጺ የረድኡ። ኤርትራ ብቅሕ ባሕር ካብ ዘለዋ ስትራቴጂካዊ ኣቀማምጣ ባይቶ ሎሚ ዓለም ብቴክኖሎጂን ስነፈልጠትን ተመዝግቦ ዘላ ቅልጡፍ ዕቤት ቀንዲ ደፋኢት ሓይሊ ንምዃን ትቀዳደም ኣላ። እቲ ሃገር ትውንኖም ክልተ ስትራቴጂካውያን ማዕድናት ፖታሽን ሶድየምን ንኢንዱስትሪ ዓለም ጸሎትን ወሳኒ ምርኩስን ምዃኖም ተረጋጊጽ ኣሎ። ማዕድን ፖታሽ ንዓለምና ካብ ማዕድን ላዕሊ ዋስትና ድሕነት ምግቢ እዩ። ዓለም ብሰንኪ ቁጽሪ ህዝቢ ንሕርሻታት ዘድሊ ድኹዒ ንምፍራይ ኣብ ፖታሽ ኣዝያ ትምርኮስ። ፕሮጀክት ወለሊ እዛ ኣብ ሰንጥቅ ዳናኪል ዝርከብ ልዕሊ 1 ቢልዮን ቶን ሳልፌት ፖታሽ ዝሓዘ እዩ። እዚ ትሕዝቶ ዛብ ዓለም ካብ ዝርከቡ ኩሎም ፖታሽ ንምውፁእ ኣዝዩ ቀሊልን ዝሓሰረን ይገብሮ። ዓለም ንዓመታዊ 7 ሚልዮን ቶን ሳልፌት ፖታሽ ትጥቀም። ኤርትራ ትዘልዋ ክዙን ሃብቲ ጥራይ ንሙሉእ ዓለም ን30 ዓመታት ብዘይ ምቁራጽ ክተቕርብ ትኽእል እያ። እዚ ማለት ኤርትራ ንመጻእ 30 ዓመታት ንመላእ ዓለም ምግቢ ክትምግብ ወሳኒት ሃገር ትኸውን ኣላ ማለት እዩ። ኤሮፓውያን ፖታሽን ድኹዕን ካብ ሩስያን ካናዳን ይጥቀሙ ነይሮም። ሕጂ ግን ብሰንኪ ፖለቲካዊ ቅልውላው ምዕጻው መጻው ሆርሙዝ ምርጮም ናብ ኤርትራ ገይሮም ምህላዎም ተገሊጹ። ብቢልዮናት ዶላራት ዝግመት ናይ ንግዲ ስምምዓት ምስ ኤርትራ ንምኽታም ዝግበር ዘሎ ጻዕሪ ኤርትራ ንኤሮፓ ቁጠባዊት ሳንባ ክትኮና ምዃኑ የረጋግጽ። ሶድየም ኣብዛ ዘመናዊት ዓለም ሓደ ካብ ኣገደስቲ ባእታታት ቴክኖሎጂ ኮይኑ ቁጠባውን ቴክኖሎጂካውን ዕቤት ዓለም ብዝቐልጠፈ ንኽጓዓዝ ግደ ሶድየም ዓብዪ እዩ። ኤርትራ ካብተን ሃብታም መኽዘን ሶድየም ዘለዎን ሃገራት ዓለም መበል 7ይ ደረጃ ትሕዝ። ተካ ሊትየም ስካብ ሕጂ ንባትርታት ኤሌክትሪክ ሊትየም ቀዳማይ ምርጫ ነይሩ። ሓድሽ መጽናዕቲ ግን ሶድየም ካብ ሊትየም ብ30 ሚእታዊ ዝሓሰረ ምዃኑ የረጋግጽ። ሶድየም ዝያዳ ተመራጽ ዝገብሮ ድማ ውዕይ ይኹን ዝሑል ኩነታት ኣየር ብዘይ ጸገም ስለ ዝዓይን ከም ሊትየም ስለ ዘይቃጸልን እዩ። ቻይና ንብሉጽነት ሶድየም ብምግንዛብ ምስ መንግስቲ ኤርትራ ብምዃን ኣብ ኮለሊ ብሰፊሑ ትሳተፍ ኣላ። ቻይና ጽፍሒ ጸዓት ሶድየም ካብ 160 ናብ 200 ንምብራኽ ትሰርሕ ኣላ። ነዚ ድማ ኤርትራ ቀንዲ መቕረቢት ጸጋ እያ። ኤርትራ ነዚ ኩሉ ጸጋታት ናብ ዓለም ንምልኣኽን ንግዲ ዓለም ንምግልጋልን ዓበይቲ ፕሮጀክታት መሰረተ ልምዓት ተሃንጽ ኣላ። ካልእ ድማ ወደባት ባፅዕን ዓሰብን ታሪካውያን ወደባት ንመላእ ምብራቕ ኣፍሪቃ ንንግዲ ቅሕ ባሕርን ቀንዲ ማእከል ንምግባሮም ሰፊሕ ናይ ምሕዳስን ዘመናዊ መሳርሒታት ናይ ምትካልን ስራሕቲ ይካየድ ኣሎ። ሓድሽ መዕርፎ ነፈርቲ ካብቲ ዘሎ መዕርፎ ነፈርቲ ወጻኢ ንዓበይቲ ነፈርቲ ጽዕነትን ንንግድን ዝተዳለወ ሓድሽ ኣህጉራዊ መዕርፎ ነፈርትን ምህናጽ ትልምታት ተሓንጺጾም እዮም። እዚ ድማ ኤርትራ ምስ ዓለም ዘለዋ ምትእስሳር ብቐጥታ ክልውጦ እዩ። እዚ ኩሉ ኣብ ዕደና ኢንዱስትሪ ሕርሻን መሰረተ ልምዓትን ዝግበር ዘሎ ወፍሪ ኣብ ኤርትራ ልዕሊ 500,000 ሓደሽቲ ዕድላት ስራሕ ክፍጠር ትጽቢት ይግበር። እዚ ዕድል ስራሕ እዚ ንመንእሰያት ኤርትራዊ ሃገሮም ተረኺቦም ብልዑል ደሞዝ ክሰርሑን ንሃገሮም ክሃንጹን ዘኽእል እዩ። ኤርትራ ኣብ ቅሕ ባሕር ዘለዋ ሃብቲ ነዳዲ ንምውጻእ ምስ ግብጺ፣ ኣሜሪካን፣ ሳዑዲ ዓረብን ዝተፈላለዩ ናይ መጽናዕትን ስምምዓትን ክካየዱ ጸኒሖም እዮም። ዓበይቲ ሃገራት ዓለምን ናይ ንግዲ ትካላትን ናብ ኤርትራ ገጸን የማዕድዋ ምህላውን ኤርትራ ብቀርኒ ኣፍሪቃ ብቁጠባዊ ዓቕማ ተወዳዳሪት ዘይብላ ሃገር ከም ትኸውን የረጋግጽ። መንግስቲ ኤርትራ ልዕሊ 35 ቢልዮን ናቕፋ ወፍሪ ብምግባር ቴክኖሎጂ ሃገር ንምቕያር ዝለዓለ ስራሕ ሰሪሕ እዩ። 184 ናይ ቴሌኮም ታወራት ኣብ መላእ ሃገር ተተኺሎም ሽፋን ሞባይል 90 ሚእታዊት በፂሑ ፍጥነት ኢንተርኔት ድማ ናብ 4G ክቢሉ ሰፊሕ ኣገልግሎት ዋይፋይን ምስፍሕፋሕ መስመር መሬትን ተኻይዱ ኣብ ርሑቕ ከባብታት ድማ ተወሳኺ ስራሕቲ ይቕጽል ኣሎ። እቲ ካልእ ድማ ናይ ኤርትራውያን ዓወት ኣብ ዓለም እዩ። ሄለን ሃይለ ካብ ኣስመራ ተበጊሳ ኣብ ዝለዓለ ትካል ቴክኖሎጂ ዓለም ናሳ ከም ኤሮስፔስን ሲስተምስን መሃንዲስ ኮይና ትሰርሕ ዘላ ኤርትራዊት ኮይና ንብቕዓት ዜጋታት ናብ ዓለም ለኻዊ መድረኽ ተርእላ። ስፖርተኛ ነጋሽ ተኽሊት ኣብ ሞሮኮ ተረኺቡ ንሻምፒዮን ኣፍሪቃ ትሕቲ 17 ዓመት ከም ኮሚሽነር ኮይኑ ይመርሕ ኣሎ። እዚ ድማ ኤርትራዊ ስፖርታዊ ምሕደራ ኣፍሪቃ ዘለዋ ተፈላጥነት ክብ ዘበለ እዩ። ኤርትራ ልክዕ ከም ሲንጋፖር ውሕድ ህዝቢ ስትራቴጂካዊ ኣቀማምጣ ባሕሪ ጽኑዕ ጸጥታን ምርጋን ዘለዋ ሃገር እያ። እዚ ሕጂ ዝካየድ ዘሎ ናይ ማዕድናት ዕደና ናይ ወደባትን መዕርፎ ነፈርትን ህንጻ ከምኡውን ናይ ቴክኖሎጂ ምስፍሕፋሕ ንኤርትራ ሲንጋፖር ኣፍሪቃ ንምግባር ዝተተለመ ዓብዪ ስጉምቲ እዩ። ኤርትራ ብጸጋታት ኮፐር፣ ወርቂ፣ ፖታስ፣ ዚንክ፣ ሶድየም፣ ነዳዲ፣ ተፈጥሮኣዊ ጋዝ፣ ሲሚንቶ፣ ጆሶ፣ እምነበረድ፣ ካይላዊ ሰራሚክ ከምኡውን እምኒ ኖራ ሃብታም ሃገር እያ። እዚ ኩሉ ሃብቲ ምስ ኣብ ቀርኒ ኣፍሪቃ ዘለዋ ተወዳዳሪ ዘይብሉ ዓቕሚ ተደሚሩ ኤርትራ ናብ ሓድሽ ናይ ብልጽግና ምዕራፍ ትሰጋገር ኣላ። እታ ሃገር ትንሳኤ ኣብ ኣፍ ደገ ፖታሽን ሶድየምን ኮይና ትጽበላ። እዚ ድማ ንመላእ ህዝቢ ኤርትራ ዘሐጉስ ታሪክ እዩ። ወላዲቱን ፕሬዝደንት ኤርትራ ዝኾነ ኣቶ ኢሳያስ ኣፈወርቂ ወይዘሮ አዳነች በርሀ ብዕለት 22 ሰነ 2026 ብሕማም ምኽንያት ኣብ መበል 97 ዕድሜን ከም ዝዓረፋ ኣብዚ ኣብ ማሕበራዊ መራኸቢታት ተዘርጊሑ ዘሎ ናይ መርድእ ወረቐት ይሕብር ኣሎ።